ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 13 ታሕሳስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎስ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፈለም። ፕረዚደንት ኢሳያስ ኣብ ስዑድያ ዝገበሮ ናይ ስራሕ ምብጻሕ ዛዚሙ ተመሊሱ። ክፍሊ ባህልን ስፖርትን ዞባ ጋሽ ባርካ ዓመታዊ ገምጋም ስራሕ ኣካይዱ። ሃማደኤ ንኩለንተናዊ ምዕባለ ደቂ ኣንስትዮ ዝሕግዝ ዓውደ ዘተ ወዲቡ። ኢራንን ሩስያን ኣብ መንጎአን ዝተኸተመ ስትራቴጂካዊ ስምምዕ ብምሉእ ንምትግባር ዘለወን ተወፋይነት ኣረጋጊጸን። ሴኔጋል ምስ ፈረንሳ ዝጸንሓ ገበነኛታት ኣሕሊፍካ ናይ ምሃብ ስምምዕ ከም ዝወንዘፈቶ ኣፍሊጣ። መንግስቲ ኢራን ዘይሕጋዊ ነዳዲ ንዝጸዓነት መርከብ ኣብ ማያት ወሽመጥ ዖማን ከም ዝሓዘ ኣፍሊጡ። ፕረዚደንት ኢሳያስ ኣብ ስዑድያ ዝገበሮ ናይ ስራሕ ምብጻሕ ዛዚሙ ተመሊሱ። ንምሉእ ትሕዝትኡ ገረመስቀል ገረዝግሄር ከቕርቦ እዩ። ፕረዚደንት ኢሳያስ ብዕድመ ወራስ ዓራት መሓመድ ቢን ሳልማን ካብ 9 ታሕሳስ ኣብ ንግስነት ስዑድ ዓረብ ዝገበሮ ናይ ስራሕ ምብጻሕ ዛዚሙ ሎሚ 13 ታሕሳስ ኣብ ሰዓታት ድሕሪ ቀትሪ ኣስመራ ኣትዩ። ኣብ ሰዓታት ቅድሚ ቀትሪ ፕረዚደንት ኢሳያስ ኣብ ወደብ ጅዳ ሬድ ሲ ጌትወይ ተርሚናል ዑደት ብምክያድ ምስ ሰበ ስልጣን ናይቲ ወደብን በዓል መዚ ወደባትን ዓሚቕ ዘተ ኣካይዱ። ፕረዚደንት ኢሳያስ ብመኻይን እናተዘዋወረ ነቲ ወደብ ብሓፈሻ ንተርሚናል ኮንተይነራት ድማ ብፍላይ ድሕሪ ምዕዛብ ምስ ፕረዚደንት በዓል መዚ ወደባት ስዑድ ዓረብ ኢንጂነር ሱሌማን ቢን ኻልድ ኣልመዝሩዕ ከምኡውን ፈጻሚ ኣካያዲ ስራሕ ወደብ ጅዳ ኣሼኽ ዓምር ዓሊ ርዳን ዋና ኣመሓዳሪ ናይቲ ወደብ በድር ኣልዑተይብን ኣብ ዝወሃብ ኣገልግሎታትን ኣገባባት ስራሕን ብሰፊሑ ዘትዩ። እቶም ሰበ ስልጣን ነቲ ወደብ ዘመናዊ ንምግባር ንዝተገብረ ወፍሪ ሓንቲ መርከብ ኣትያ ክሳብ ትወጽእ እትኽተሎ ድሕነት፣ ጸጥታዊ ውሕስነት፣ ጽፈትን ስሉጥነትን ዘረጋግጽ መስርሕ፣ ተዓጢቑ ዘሎ ቴክኖሎጂን ዓቕሚ ሰብን፣ ተዋዲዱ ዘሎ መሳርሕታትን ስርዓተ ምሕደራን፣ ከምኡውን ኣብ መንጎ ዝተፈላለየ ኣካላት ዘሎ ናይ ስራሕ ምትእስሳር ዘብርህ ስእላዊ መግለጺ ኣቕሪቦም። ኣብዚ መዳይ እዚ ምስ መንግስቲ ኤርትራ ብሽርክነት ንምስራሕ ዘለዎም ድሌት ብምርግጋጽ ድማ ንዑደት ፕረዚደንት ኢሳያስ ዓቢ ግምት ከም ዝህብዎ ኣነጺሮም። ፕረዚደንት ኢሳያስ ብወገኑ እቲ ዑደት ተበጺሑ ንዘሎ ምዕባለ ንምዕዛብን እንታይ ክግበር ከም ዝከኣል ንምዝራብን ዝዓለመ ምዃኑ ብምጥቃስ፣ ኣብ ቀይሕ ባሕሪ ዝርከባ ወደባት ንሓበራዊ ልምዓትን ብልጽግናን ዞባዊ ርግኣትን ከገልግላ ምእንቲ፣ ርእይቶ ኤርትራ እቲ ዝግበር ወፍሪ ካብ ኣብ ምውድዳር ኣብ ምምልላእ ከተኩር፣ ካብ ናይ ጸቢብ ዞባዊ ዕዳጋታት ድማ ናብ ኣህጉራዊ ዕዳጋታት ዝጠመተ ክኸውን ዝብል ከም ዝኾነ ኣገንዚቡ። ኣብ ወደባት ዝግበር ወፍሪ ዓውድታት ትሕተ ቅርጺ፣ ምዕሩይ ስርዓተ ኣገልግሎትን ቁጠባዊ ምትእስሳርን ስለ ዘጠቓልል፣ ካብ ብፖለቲከኛታት ብሞያውያን ክምራሕ ኣገዳሲ ይኸውን ዝበለ ፕረዚደንት ኢሳያስ፣ ኣብ መንጎ ወደባት ኤርትራን ስዑድያን ዝህሉ ምትሕግጋዝ ኪኖ ምሃብ ኣገልግሎትን ክልተኣዊ ቁጠባዊ ረብሓን ኣብ ምስግጋር ፍልጠትን ምርግጋጽ ኩሉ መዳያዊ ሓበራዊ ምዕባለን ዞባዊ ምትእስሳርን ከተኩር ከም ዝግባእ ኣስሚሩሉ። ቀዳምነታት ኤርትራ ኣብ ምምዕባል ወደባት ብዝርዝር ዝገለጸ ፕረዚደንት ኢሳያስ፣ ኣብ ሓፈሻዊ መርሓ ጎደና ንምስምማዕ ቀጻሊ ርክባትን ምምኽኻርን ከም ዘድሊ ኣብሪሁ። ብኻልእ ወገን ድማ ፕረዚደንት ኢሳያስ ምስ ወከልቲ ኣካየድቲ ኣካላት ማሕበረ ኮምን ሃገራውያን ውዳቤታትን ጅዳን ከባቢኣን ኣብ ዝገበሮ ርክብ፣ ንህሉው ኩነታት ሃገር ብመንጽር ዞባውን ዓለማዊ ብድሆታት፣ ሓፈሻዊ ልምዓታዊ ፖሊሲን ስትራቴጂን ኤርትራን መድረኻዊ ተራ ዜጋታትን፣ ከምኡውን ምስ ንግስነት ስዑድ ዓረብ ዘሎ ዝምድናን ሽርክነታዊ መደባት ንምትግባር ዘሎ ድሌትን ድሕሪ ምብራህ፣ ኣብ መላእ ዓለም ንዝርከባ ማሕበረ ኮማት ብምሕያል ኣበርክቶአን ንምዕዛዝ ብዕቱብ ተታሒዙ ዝስርሓሉ ዘሎ ሃገራዊ መደብ ከም ዝኾነ ገሊጹ። እቶም ወከልቲ ብወገኖም ዝተዋህቦም መግለጺ ንቕሓቶም ኣበሪኹ ኣበርክቶኦም ንምዕዛዝ ከም ዝሕግዝ ብምሕባር፣ ከም ወትሩ መሳርዖም ኣስጢሞም ካብኦም ዝሕተት ዘበለ ንምምላእ ዘለዎም ቅሩብነት ኣረጋጊጾም። ክፍሊ ባህልን ስፖርትን ዞባ ጋሽ ባርካ ዓመታዊ ገምጋም ስራሕ ኣካይዱ። ወኪል ኤሪና ዮኒስ ተኽለ ዘዳለዎ ዜናዊ ጸብጻብ ብሚካኤል ሓድጉ ከቕርበልና እዩ። ክፍሊ ባህልን ስፖርትን ዞባ ጋሽ ባርካ ብ10ን 11ን ታሕሳስ ኣብ ባረንቱ ኣብ ዘካየዶ ዓመታዊ ኣኼባ፣ ኣብ 2025 ዝተሰላሰለ ንጥፈታት ብምግምጋም፣ ኣብ መደባት 2026 ዘትዩ። ሓለፍቲ ኣሃዱ ባህልን ስፖርትን ንኡስ ዞባታት ኣብ ዘቕረብዎ ጸብጻብ፣ ኣብ 2025 ዝተተግበሩን ዘይተተግበሩ መደባት ብዝርዝር ድሕሪ ምብራህ፣ ብደረጃ ንኡስ ዞባታት ኣብ ዝተወጠነ መደባት ተሳትፎ ፈደረሽናት ኣብ ኩሉ ዓይነት ስፖርት ዘተባብዕ ከም ዝነበረ ገሊጾም። ተራ መንእሰያትን ተምሃሮን ኣብ ምዕባለ ስፖርትን ምዕቃብ ባህላዊ ውርሻታትን ኣገዳሲ ምንባሩ ብምጥቃስ ከኣ፣ ናብ ወለዶታት ንምትሕልላፉ ብንቕሓት ክዋስኡ ኣዘኻኺሮም። ኣብ ዞባ ጋሽ ባርካ ፕረዚደንታት ፈደረሽናት ስፖርት ብጊዲኦም፣ ኣብዚ ዓመተ ስፖርት ንክልቲኡ ጾታ ዘሳተፈ ናይ ኣሰልጠንቲ ስልጠናታት ከም እተኻየደ ብምጥቃስ፣ ንምዕባለ ስፖርት ብድሆታት ዝፈጥሩ ጸገማት ምስ መሻርኽቲ ኣካላት ብምርዳእ ዘድሊ ከም ተገበረሎም ሓቢሮም። ምዕሩይ ዝርግሐ ስፖርታዊ ንጥፈታት ንምርግጋጽ ተሳትፎ ንኡስ ዞባታት ወሳኒ ምዃኑ ብምሕባር ከኣ፣ ብልጫታት ንምዕቃብን ንምምዕባሉን ተራ ሕብረተሰብ ክዓዝዝ ጸዊዖም። ኣብቲ ዞባ ዝተጸንዑን ዘይተጸንዑን ዝተፈላለዩ ባህላዊ ውርሻታት፣ ኣሰራትን ቅርስታትን ከም ዝርከቡ ዝሓበረ ዋና ዳይሬክተር ክፍሊ ባህልን ስፖርትን ዞባ ጋሽ ባርካ ኣቶ ኢድሪስ ሳልሕ ብወገኑ፣ ንምዕቃቦም ብመጽናዕቲ ዝተደገፈ ተበግሶታት ይውሰድ ከም ዘሎ ኣብሪሁ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ ዕቃበ ባህላዊ ንጥፈታትን ዕቤት ስፖርታዊ ውድድራትን ንዝተወሰኑ ኣካላት መንግስቲ ጥራይ ዝግደፍ ከም ዘይኮነ ብምግላጽ፣ መላእ ሕብረተሰብ ክሳተፎ፣ ክፍሊ ባህልን ስፖርትን ብደረጃ ዞባ ኣበጊስዎ ዘሎ ናይ መጽናዕትን ዳህሳስን መደባት ክሕይል፣ ክኢላዊ ተሳትፎ ቀዳምነት ክወሃብ፣ ጥንታዊ ባህላዊ ርኽበታትን ያታዊ ወግዕታትን ናይ ምልላይ መድረኻት ክፍጠርን ኣተሓሳሲቦም። ሃገራዊ ማሕበር ደቂ ኣንስትዮ ኤርትራ፣ ደቂ ኣንስትዮ ንምምዕባልን ምዕሩይ ዕድላት ንምርግጋጽን ዝተኻየዱ ንጥፈታት ብምግምጋም፣ መደባት መጻኢ ንምውርጻጽ ኣብ ዝሕግዝ ነጥብታት ዘትዩ። ኣብቲ ብ11ን 12ን ታሕሳስ ዝተኻየደ ዓውደ ዘተ፣ ፕረዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ኣብ ዘስምዐቶ መኽፈቲ ቃል፣ ኣብ ዝተፈላለዩ መደባት ዕዉት ንጥፈታት ከም ዝተሰላሰለ ብምብራህ፣ ኣብ ዝተፈላለየ ጽላት ንምዕባለ ደቂ ኣንስትዮ ዝከታተላ ኮሚተታት ኣብ ባይታ ብዘሎ ብድሆታት ከይተደረታ ዘካየድኦ ንጥፈታት ከሐይላ ኣገንዚባ። ኣብቲ ሰፊሕ ኣርእስትታት ዝሓቖፈት ዘተ፣ ኣብ ሓበራውን ግብራውን ምርምርን ስራሕን፣ ኣብ ኣጠቓቕማ ስታቲካዊ ሓበሬታ፣ ክትትልን ገምጋምን፣ ከምኡውን በብጽላቱ ንምዕባለ ደቂ ኣንስትዮ ዝተማማት ተዘትዩሉ። ተሳተፍቲ ብወገኖም፣ እቲ ዘተ ኣብ ዕለታዊ ንጥፈታት ስርሖም ዘይነዓቕ ኣበርክቶ ከም ዘለዎ ብምሕባር፣ ዞባታት ሞያዊ ዓቕምታተን ብዝግባእ ክፍትሻ፣ ዝተወንዘፈ ንጥፈታት ኣብ ዝመጽእ ዓመት ቀዳምነት ተዋሂብዎ ክስራሓሉ ዝብሉን ካልኦት ለበዋታትን ርእይቶታትን ኣቕሪቦም። ፕረዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ኣብ መወዳእታ፣ ኩሉ መዳያት ምዕባለን ደቂ ኣንስትዮን ንኽረጋገጽ ዝምልከቶም ኣካላት ብተወፋይነት ክዋስኡ ብምሕባር፣ እተን ኮሚተታት ኣብ ዓውደ ዘተ ዝሓለፉ ኣገደስቲ ለበዋታት ክዓይሉ ኣዘኻኺራ። ኣብ ንኡሳን ዞባ ዓሰብን ኣርዓታን ብኣባላት ዕዮን ማሕበራዊ ድሕነት ሃማድእን ጥዕናን ብዝቖመት ኮሚተ፣ ኣብ ምግታእ ጎዳእቲ ልምድታት ብሓፈሻ፣ ምውጋድ ክሽቦ ጓል ኣንስተይቲ ድማ ብፍላይ ተሳትፎኩም ክዓዝዝ ከም ዝግባእ መዘኻኸሪ ቀሪቡ። ኣብቲ ካብ 3 ክሳብ 9 ታሕሳስ ዝተወደበ ኣስተምህሮታት፣ ጎስጓሳትን ውድድር ሓፈሻዊ ፍልጠትን ኣመሓደርቲ ከባቢ፣ ኣባላት ባይቶ፣ መራሕቲ ሃይማኖት፣ ከምኡውን መምሃራንን ተምሃሮን ተሳቲፎም ነይሮም። ኣብቲ ኣጋጣሚ ብዛዕባ ክሽቦ ጓል ኣንስተይትን ካልኦት ጎዳእቲ ልምድታትን፣ ከምኡውን ነድሪ ጸላም ከብዲ ብሰብ ሞያ ጥዕና ናይተን ንኡሳን ዞባ ሰፊሕ መብርሂ ክወሃብ ከሎ፣ ንምክትኡ ብውህደት ክስራሕ ጸዊዖም። ሓለፍቲ ሃማድእ ንኡሳን ዞባታት ወይዘሮ ሓሊማ ዓልን ወይዘሮ ሩታ ተኪኤን ብወገነን፣ ክሽቦን መርዓን ትሕቲ ዕድመን ኣብ ልዕሊ ደቂ ኣንስትዮ ዘውርዶ ስነ ኣእምሮኣዊ ሃስያ ቀሊል ከም ዘይኮነ ብምሕባር፣ ኩሉ ዓይነት ኣድልዎ ደቂ ኣንስትዮ ንምውጋድ ዝካየድ ዘለዉ ጻዕርታት ዝምስገን ገስጋስ ከም እትረኽቦን፣ ሙሉእ ብሙሉእ ንክግታእ ብዝለዓለ ክስራሕ ኣተሓሳሲበን። ጎዳእቲ ልምድታት ብሕጊ ከም ዘሕትት ዝጠቐሱ ኣመሓደርቲ ንኡሳን ዞባታት ዓሰብን ኣርዓታን ኣቶ ብርሃነ ኪዳነን ኣቶ ብርሃነ መዝገብን ብወገኖም፣ ንምክትኡ ኣብ ዝካየድ ጻዕሪ ተራን ኣበርክቶን ከም ኣገዳሲ ከም ዝነበረ ኣብሪሆም። ተሳተፍቲ ብወገኖም፣ ጎስጓሳትን ምክትታልን ክሳብ ደረጃ ዓድታትን ቁሸታትን ክወርድ፣ ኣመሓደርቲ ከባቢ፣ ጸለውቲ ሰባትን ኣካላት መንግስትን ድማ ተርኦም ከዕዝዙ ኣዘኻኺሮም። ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ፣ ጥዕናውን ቁጠባውን ኣገዳስነት ንዘለዎ ተኽሊ ካዛቫ ናብ ሓረስቶት ንምትእትታው ዝዓለመ ስልጠና ብ10 ታሕሳስ ኣብ ባጽዕ ወዲቡ። እቲ ካብ ሸሞንተ ንኡስ ዞባታት ንዝተዋጽኡ 40 ክኢላታት ናብራ ዕቤትን ኣሕምልትን ፍረታትን ዝተዋህበ ስልጠና ግብራውን ክልሰ ሓሳባውን ኮይኑ፣ ኣብ መኣዛዊ ጥቕምታት ኣገባብ ኣከሻሽናን ኣተኻኽላን ተኽሊ ካዛቫ ዘተኮረ ምንባሩ፣ ነቲ ስልጠና ካብ ዝሃቡ ካብ ሃገራዊ ትካላት ሕርሻዊ ምርምር ኤርትራ ክኢላ መግብን ኣመጋግባን ወይዘሮ ጽንዓት ብርሃነ ሓቢራ። ተኽሊ ካዛቫ ብሰፊሑ ክተኣታቶ ዘለዎ መኣዛዊ ትሕዝቶ መግቢ ካብ ዘህብትሙ ኣትክልቲ ምዃኑ ዝገለጸ ሓላፊ ጨንፈር ልምዓት ቡቕሊ ኣቶ ተስፊት ገብረእግዚኣብሄር፣ ኣስታት 4500 ፈልስታት ካዛቫ ኣብ መደበር ፈልሲ ፍልፍል ተዳልዩ ከም ዘሎን ኣብ ቀረባ ግዜ ንሓረስቶት ክዕደል ምዃኑ ሓቢሩ። ኣቶ ተስፊት፣ ሰልጠንቲ ቀሲሞሞ ዘለዉ ፍልጠት ንኣልማዕቲ ጀራዲን ኮነ ተጠቃሚ ህዝቢ ኣብ ምትሕልላፍ ዓቲቦም ክሰርሑ ተላብዩ። ኣብ መወዳእታ፣ ዋና ዳይሬክተር ክፍሊ ሕርሻን መሬትን ማይን ኣቶ ሚኪኤለ ተኪኤ ኣብ ዘስምዖ ቃል፣ ተኽሊ ካዛቫ ቁጠባውን ጥዕናውን ኣገዳስነቱ ዓቢ ስለ ዝኾነ፣ ብደረጃ ሃገር ንምትእትታዉ ክስራሕ ምዃኑ፣ ብፍላይ ድማ ኣብ ዞባ ሰሜናዊ ቀይሕ ባሕሪ ብጽቡቕ ዝበጋገስ ዘሎ ንጥፈታት ብዝሓየለ መልክዑ ክድፍኣሉ ምዃኑ ኣረጋጊጹ። ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ኢራንን ሩስያን ነቲ ኣብ ወርሒ ጥሪ ናይ 2025 ዝኸተምኦ ኣጠቓላሊ ስትራቴጂካዊ ስምምዕ ብምሉእ ንምትግባር ዘለወን ተወፋይነት ደጊመን ኣረጋጊጸን። እዚ ዝተገልጸ፣ ፕረዚደንት ቭላድሚር ፑቲንን ፕረዚደንት መስዑድ ፔዜሽኪያንን ትማሊ 12 ታሕሳስ ጎኒ ጎኒ እቲ ኣብ ከተማ ኣሽጋባት ቱርክሜኒስታን ዝተቓንዐ ዞባዊ ዋዕላ ሰላም ኣብ ዘካየድዎ ርክብ እዩ። ፕረዚደንት ኢራን መስዑድ ፔዜሽኪያን ሃገሩ ነቲ ስትራቴጂካዊ ስምምዕ ንምትግባር ድልውቲ ከም ዘላ ደጊሙ ብምርግጋጽ፣ ሩስያ ብመሰረት እቲ ስምምዕ ንዝካየድ ሓበራዊ ፕሮጀክትታት ብዝቐልጠፈ ከተተግብር ተማሕጺኑ። እቲ ኣብ ወርሒ ጥሪ ናይ 2025 ብፕረዚደንታት ፑቲንን ፔዜሽኪያንን ኣብ ከተማ ሞስኮ ዝተኸተመ ን20 ዓመታት ዝጸንሕ ስትራቴጂካዊ ስምምዕ፣ ካብ ዝሓለፈ ወርሒ ጥቅምቲ ጀሚሩ ተግባራዊ ከም ዝኾነ ዝዝከር እዩ። እቲ ስምምዕ ኣብ ዝተፈላለየ ዓውድታት፣ ማለት ኣብ ምክልኻል፣ ጸዓት፣ ኢንዱስትሪ፣ ሕርሻ፣ ፋይናንስ፣ መጓዓዝያ፣ ስነ ፍልጠት፣ ባህልን ቴክኖሎጂን ምትሕግጋዘን ከደንፍዓ ዝዓለመ እዩ። ብዘይካዚ፣ ክመጸን ዝኽእል ጸጥታዊ ስግኣት ብሓባር ክምክታን ስለያዊ ሓበሬታ ክለዋወጣን ዝብል ነጥብታት ይርከቦ። ባይቶ ኢራንን ሩስያን ኣብ ዝሓለፈ ወርሒ ጉንበት ነቲ ስትራቴጂካዊ ናይ ምትሕብባር ስምምዕ ከም ዘጽደቕዎ ኣይርሳዕን። መንግስታት ሩስያን ኢራንን ነቲ ስምምዕ ክኽትሙ ኣብ ፈለማ ናይ 2024 ከም እተረዳድኡ ጸብጻባት ይጠቕሱ። ሰኔጋል ምስ ፈረንሳ ዝጸንሓ ገበነኛታት ኣሕሊፍካ ናይ ምሃብ ስምምዕ ከም ዝወንዘፈቶ ኣፍሊጣ። መንግስቲ ሰኔጋል ነዚ ስጉምቲ ዝወሰደ፣ ፈረንሳ ብሕጊ ንዝደልዮ ክልተ ዜጋታቱ ኣሕሊፉ ክትህብ ንዘቕረበላ ተደጋጋሚ ሕቶ ዕሽሽ ከም ዝበለቶ ብምኽሳስ እዩ። ሰኔጋል ናይ ገዛእ ርእሳ ጠለባት ክሳብ ዘይተማልእ፣ ብሰበ ስልጣን ፈረንሳ ዝድለ ዝኾነ ውልቀ ሰብ ኣሕሊፍካ ከም ዘይትህብ ሚኒስተር ፍትሒ ሰኔጋል ትማሊ 12 ታሕሳስ ንባይቶ ሃገራ ኣብ ዘስምዐቶ መደረ ኣፍሊጣ። እቲ ዝተወስደ ስጉምቲ ግዝያውን ኣብ ተግባራት ፈረንሳ ዝምርኮስ ምዃኑን እታ በዓልቲ ስልጣን ብተወሳኺ ነጺራ። ኣብያተ ፍርዲ ፈረንሳ ብዛዕባ እቲ ብሰኔጋል ዝቐረበ ጠለብ ንምውሳን ተወሳኺ ሓበሬታ እኳ እንተሓተታ፣ መንግስቲ ሰኔጋል ግን ኩሉ ዘድሊ መርትዖታት ከም ዘቕረበ እዩ ዝገልጽ። ኣብዚ እዋን እዚ ኣብ ሰኔጋል ብፈረንሳ ዝድለ ብጠቕላላ 12 ውልቀ ሰባት ከም ዘለዉ ጸብጻባት ይሕብሩ። ፈረንሳን ሴኔጋልን ኣብ 2021 ገበነኛታት ኣሕሊፍካ ናይ ምሃብ ስምምዕ ከም እተፈራረማ ዝፍለጥ እዩ። መንግስቲ ኢራን ልዕሊ 6 ሚልዮን ሊትሮ ዘይሕጋዊ ነዳዲ ንዝጸዓነት መርከብ ኣብ ማያት ወሽመጥ ዖማን ከም ዝሓዘ ኣፍሊጡ። ኣብታ መርከብ ዝነበሩ ዜጋታት ህንዲ፣ ስሪላንካን ባንግላዴሽን ዝርከብዎም 18 ሰራሕተኛታት ኣብ ትሕቲ ቀይዲ ኣትዮም ምህላዎም ሰበ ስልጣን መንግስቲ ኢራን ገሊጾም። እታ መርከብ ንጽዕነታ ይኹን ንጉዕዞ ባሕሪ ዝምልከት ዝኾነ ሰነድን መዝገብን ከም ዘይጸንሓ ዝሓበሩ እቶም ሰበ ስልጣን፣ ምስቲ ጉዳይ ብዝተሓሓዝ ጽዑቕ መርመራ የካይዱ ከም ዘለዉ ኣፍሊጦም። ሓለዋ ሰውራ ኢራን ኣብ ዝሓለፈ ወርሒ ሕዳር ኣብ ተመሳሳሊ ንጥፈት ንዝነበረት መርከብ ኣብ ወሽመጥ ሆርሙዝ ከም ዝሓዘ ዝዝከር እዩ። ኢራን ኣብ ዝሓለፈ ዓመታት ኣብ ማያት ወሽመጥ ዖማን፣ ፋርስን ሆርሙዝን ኣብ ዝምታ ነዳዲ ከም እተዋፈራ ዝጠቐሰተን ሓያሎ መራኽብ ከም ዝሓዘት ጸብጻባት የረድኡ። ኢራን ኣብቲ ማያዊ ኣካላት ዝካየድ ዘይሕጋዊ ምንቅስቓስ ንምግታእ ሰፊሕ ወተሃደራውን ጸጥታውን ስርሒታት ከተካይድ ጸኒሓ ኣላ። እስራኤል ኣብ ደቡባዊ ክፋል ሊባኖስ እተካይዶ ደብዳብ ነፈርቲ ትማሊ 12 ታሕሳስ ቀጺላቶ። ሰራዊት እስራኤል ኣብ ማሕበራዊ መራኸቢታት ኣብ ዘርግሖ ሓበሬታ፣ እቲ መጥቃዕቲ ንወተሃደራዊ መሰልጠኒ ማእከላት ሮኬትን ዝውንጨፋሉ መደበርን ዝርከቦ ትሕተ ቅርጺ ወተሃደራዊ ዒላማታት ምንቅስቓስ ሕዝቡላህ ዘነጻጸረ ምንባሩ ኣፍሊጡ። ህላወ ኣጽዋርን ንጥፈታት ሕዝቡላህን ኣብቲ ከባቢ ነቲ ኣብ መንጎ እስራኤልን ሊባኖስን ዝተበጽሐ ምርድዳእ ብግሁድ ዝጥሕስ እዩ ዝበለ ሰራዊት እስራኤል፣ ነዚ ስግኣት እዚ ንምእላይ ዘካየዶ ስርሒት ከም ዝቐጽል ኣፍሊጡ። እዚ እስራኤል ኣብ ልዕሊ ሊባኖስ ተካይዶ ዘላ ተደጋጋሚ መጥቃዕትታት፣ ምንቅስቓስ ሕዝቡላህ ዕጥቁ ከውርድ ጸቕጢ ንምፍጣር ዝዓለመ ከም ዝኾነ እዮም ምስቲ ጉዳይ ቅርበት ዘለዎም ወገናት ዝሕብሩ። ይኹን እምበር፣ እስራኤል ካብቲ ተቖጻጺራቶ ዘላ ክፋል ሊባኖስ ከይወጸትን መጥቃዕትታት ከየቋረጸትን ዝተበጽሐ ስምምዕ ከም ዘይተተግብር እዩ ምንቅስቓስ ሕዝቡላህ ብተደጋጋሚ ዝገልጽ ዘሎ። እስራኤልን ምንቅስቓስ ሕዝቡላህን ብ27 ሕዳር 2024 ስምምዕ ምቁራጽ ተኹሲ ከም ዝገበሩ እኳ እንተተገልጸ፣ እስራኤል ብተደጋጋሚ ክትጥሕሶ ምጽናሓ እያ እትወቀስ። እስራኤል ካብ መወዳእታ 2023 ኣብ ሊባኖስ ከተካይዶ ብዝጸንሐት ወተሃደራዊ ስርሒት ልዕሊ 4000 ሰባት ክቕተሉ ከለዉ፣ ልዕሊ 10,000 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ዝፍለጥ እዩ። ኣሜሪካ ኣብ ቀረባ እዋን ኣብ ዞባ ካሪብያን ኣንጻር ዘይሕጋዊ ምስግጋር ዕጸ ፋርስ ናይ መሬት ስርሒት ክትጅምር ምዃና ፕረዚደንት ዶናልድ ትራምፕ ደጊሙ ኣፍሊጡ። ፕረዚደንት ትራምፕ ትማሊ 12 ታሕሳስ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ኣብዚ እዋን እዚ 96 ሚእታዊት ካብቲ ብማይ ዝሓልፍ ዕጸ ፋርስ ደው ኣቢላቶ ከም ዘላ ብምግላጽ፣ እቲ ናይ መሬት ስርሒት ንኣሰጋገርቲ ዒላማ ዝገበረ ከም ዝኸውን ኣረዲኡ። ሰራዊት ኣሜሪካ ኣብ መጀመርያ ዝሓለፈ ወርሒ መስከረም ጀሚሩ ኣብ ምስግጋር ዕጸ ፋርስ ከም ዝነጥፉ ኣብ ልዕሊ ዝገለጾን ጀላቡ ብዘካየዶ ዘሎ ስርሒታት ዛጊት ኣስታት 90 ሰባት ከም እተቐትሉ ጸብጻባት ይሕብሩ። ፕረዚደንት ኒኮላስ ማዱሮ ነቶም ናብ ልኡላዊ ግዝኣታ ዕጸ ፋርስ ብምስግጋር ብሞት ኣሽሓት ዜጋታት ዝሕተቱ ጉጅለ ገበነኛታት ክድግፍ ከም ዝጸንሐ ኣሜሪካ እትኸስስ። ይኹን እምበር፣ ፕረዚደንት ማዱሮ ምምሕዳር ፕረዚደንት ትራምፕ ዘቕርቦ ዘሎ ምስ ምስግጋር ዕጸ ፋርስ ዝተሓሓዝ ገበናዊ ክስታት ብምንጻግ፣ ኣሜሪካ ነዳዲ ዝርከቦ ሰፊሕ ተፈጥሮኣዊ ሃብቲ ሃገሩ ንምቁጽጻርን ስርዓት ንምልውዋጥን ትሰርሕ ከም ዘላ እዩ ዝወቅስ። ቨነዝዌላ ካብ ኣሜሪካ ክመጽእ ዝኽእል ሃንደበታዊ መጥቃዕቲ ንምምካት ሓያሎ ወተሃደራዊ ልምምዳት ተካይድ ከም ዘላ ዝፍለጥ እዩ። መንግስቲ ታይላንድ ሃገሩ ኣብ ልዕሊ ካምቦድያ ተካይዶ ዘላ ወተሃደራዊ ስርሒት ከም ዝቕጽል ገሊጹ። ቀዳማይ ሚኒስተር ታይላንድ ሎሚ 13 ታሕሳስ ኣብ ዘውጽኦ መግለጺ፣ እቲ ስርሒት ኣብ ልዕሊ መሬትን ህዝብን ሃገሩ ዝፍጸም መጥቃዕትታትን ስግኣታትን ሙሉእ ብሙሉእ ክሳብ ዘቋርጽ ከም ዝቕጽል ሓቢሩ። እዚ ምዕባለታት እዚ ፕረዚደንት ዶናልድ ትራምፕ ትማሊ 12 ታሕሳስ ምስ ቀዳሞት ሚኒስተራት ታይላንድን ካምቦድያን ውጽኢታዊ ዝተባህለ ናይ ቴሌፎን ዝርርብ ከም ዘካየደን ተኹሲ ደው ንምባል ከም እተሰማምዑን ድሕሪ ምግላጹ እዩ ዝስዕብ ዘሎ። ይኹን እምበር፣ ሚኒስትሪ ምክልኻል ካምቦድያ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ሰራዊት ታይላንድ ሎሚ 13 ታሕሳስ ክልተ F-16 ዝዓይነተን ነፈርቲ ውግእ ተጠቂሙ ኣብ ሓያሎ ሲቪላዊ ዒላማታት ሃገሩ መጥቃዕቲ ከም ዘካየደ ከሲሱ። ሰራዊት ታይላንድ ኣብ ልዕሊ ሲቪላዊ ትሕተ ቅርጺ ሃገሩ ዘካየዶ ዘሎ መጥቃዕትታት ብቕልጡፍ ደው ከብሎ ድማ እቲ ሚኒስትሪ ጸዊዑ ኣሎ። በዚ ንሽዱሽተ ተኸታታሊ መዓልታት ዝቕጽል ዘሎ ግጭት፣ ካብ ክልቲኤን ሃገራት ልዕሊ 32 ሰባት ከም እተቐትሉን ልዕሊ 200 ከም ዝቖሰሉን ዝሕብሩ ጸብጻባት፣ ኣስታት 6,000 ሰባት ካብ ኣባይቶም ከም እተመዛበሉ ይጠቕሱ። ኣስታት 820 ኪሎ ሜተር ዘራኽበን ዶብ ዘለወን ታይላንድን ካምቦድያን ብዶባዊ ምስሕሓብ ኣቐዲመን ካብ ዘካየድኦ፣ እዚ ሕጂ ተፈጢሩ ዘሎ እቲ ዝሓየለ ምዃኑ ይሕበር። ካቢነ ጸጥታ እስራኤል ኣብ ምዕራባዊ ገማግም 19 ተወሳኺ ሰፈረታት ምህናጽ ንዝወጸ መደብ ኣጽዲቕዎ። እቲ መደብ ኣብ ዝሓለፈ ዓሰርተታት ዓመታት ካብ ዝወሰደ ተመሳሳሊ ስጉምቲ እቲ ዝዓበየ ምዃኑ እዮም ጸብጻባት ዝሕብሩ። እዚ ሓድሽ ውጥን ኣብ ምዕራባዊ ገማግም ወሽመጥ ቃዛን ኣንጻር እስራኤል ዝቐንዐ ተቓውሞታት መሊሱ ዘጓሃህር ምዃኑ ናይ ቀረባ ተዓዘብቲ ይጠቕሱ። እስራኤል ኣብ ዝሓለፈ መዓልታት ኣብቲ ሃገሩ ብውግእ ጎቢጣ ዝሓዘቶ ምዕራባዊ ገማግም ተወሳኺ ሰፈራታት ንምህናጽን ንዝጸንሐ ንምስፋሕን ዝውዕል ልዕሊ 800 ሚልዮን ዶላር ክትስልዕ ከም ዝወሰነት ዝዝከር እዩ። እስራኤል ካብ ዝሓለፈ ዓመት ጥራይ ኣብ ምዕራባዊ ገማግም ልዕሊ 8,000 ዘይሕጋዊ ኣባይቲ ክትሃንጽ ከም ዝወሰነት እዩ ዝግለጽ። እስራኤል ኣብቲ ብ1967 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታት ኣሳፊራ ጸብጻባት ይጠቕሱ። እቲ ዘይሕጋዊ ህንጸት ሓደ ካብ ቀንዲ ጠንቅታት ግጭት እስራኤልን ፍልስጤምን ኮይኑ ከም ዘሎ ይግለጽ። ዜና ንምዝዛም ኣርእስቲ ክንደግም። ፕረዚደንት ኢሳያስ ኣብ ስዑድያ ዝገበሮ ናይ ስራሕ ምብጻሕ ዛዚሙ ተመሊሱ። ክፍሊ ባህልን ስፖርትን ዞባ ጋሽ ባርካ ዓመታዊ ገምጋም ስራሕ ኣካይዱ። ሃማደኤ ንኩልንትናዊ ምዕባለ ደቂ ኣንስትዮ ዝሕግዝ ዓውደ ዘተ ወዲቡ። ኢራንን ሩስያን ኣብ መንጎአን ዝተኸተመ ስትራቴጂካዊ ስምምዕ ብምሉእ ንምትግባር ዘለወን ተወፋይነት ኣረጋጊጸን። ሴኔጋል ምስ ፈረንሳ ዝጸንሓ ገበነኛታት ኣሕሊፍካ ናይ ምሃብ ስምምዕ ከም ዝወንዘፈቶ ኣፍሊጣ። መንግስቲ ኢራን ዘይሕጋዊ ነዳዲ ንዝጸዓነት መርከብ ኣብ ማያት ወሽመጥ ዖማን ከም ዝሓዘ ኣፍሊጡ። ሓፈሻዊ ናይ ሰዓት ዜና ኣብዚ ፍጸም።